ባለ ሀል መጻኺ ጋራንጸናኩም ከመይ አርፊልኪ ጽብ እግዚአብሔር ይመስገን ኩሉ ሰላም ዲ ሰላም ፍርሂ ተወጊዲ ምድላ አቦቶሎ ወወ ራይት ቦ ሽምኪ ማኒ አክበረት አበዶም አክበረት አበዶም ካበይ ካብ ካስ ኮሌጅ ቦባውስ ማርስ ነው ፍልጠትን ማለት ኦኬ አበይ አበይ አለ አድሪ ጽቦ ተመክሮ ለክዲ ናይደርፊ ወ አለኪ ሽንግሮዋ መደብሪ ህይወት ፈልጠት ይኸ ይቀድም አትዝና ቅድሚ ወ ከታተል ይነልኪ ወይ ከታተል ካሜራ ህክ ጽቦ ጽቦ ታንከ ቅድም ዘይተ ወራ ደርኪ አጋጣሚ አጋጣሚ ሐጂ ግን ከዑወቴልክ መስይኸላ ሆምዲ ወንታይ ዳ ከዑወቴልክ ያካት መጻና ካኹም ለመጥየልኩ ጽቦ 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 መተበግሶ እዚ ስለዚህ አንድ ነገር አራይ እንታይ በእኔ ትደርፊኺ ትወረደሪ ወና ሄለን መለስ አይደለን መፍለላይ አይደለን መፍለላይ ኦኬ ጅምርት ገለህ እሺ አራይ ከምት ቅጽል አላሚትካ አላሚትካን ምቁር ህይወት ከምዘይ ከድና ጉዕዞ ፍቅሪ ጉዕዞ ተስፋ ክብሪ ሓልዮት ሎሚ ናበይ ተዓጽፎ ማሓዳ እምነት ነቀይ ነቀይ ኣባይ ትበል ምንታይ ክሕደት ግደፍ ኢለን ደኻፈለማ ግደፍ ግደፍ ኣነ ግደፍ ዘይተማሲን እንተ ኮይንካ ዝፋን ክብርያይ ትተናኽፍ ሕጂ ናበይ ፍርቂ ጉዕሶ ተተራርፍ ኣይጠሮኒ ንህወት ኣይትኮላልፍ ኣይትሕር አብደቀይቅ ንናፈፍቅ ሰብ ሰኪሑ አድማ ሰዊ ፍቅሪ ውርና ተዘርጊሑ ሓወይ ምቁር ዕላል ሰሓቅና ተቃሊሑ ኣታላሚድካ ስንታይ ጉዱ ኣምጉሑ ፈፂመ ኣይሰምዕን ፈፂመ ፈፂመ ኣይትእበል ማይ ቀጠነ ኣይትኺ ድነ ድነ ኣነሞን ሳያቃለይ ኣይደልን የ ምፍልላይ ከዋክብትየን ምስክረይ ምስታወርሒ ኣማሓላኻ ሳይነበረን ኣመት ጉርሒ ተንከዋክብቲ ምስክረይ ምስታወርሒ ኣማሓላኻ ሳይነበረን ኣመት ጉርሒ ፈፂመ ኣይሰምዕን ፈፂመ ፈፂመ ኣይትእበል ማይ ቀጠነ ኣይትኺ ድነ ድነ ማለሲ ገለ ነገርኒ ማለት እንታሁን ክዳ ቅድሚ ሕጂ ዘይተዋረደርኪ ለኪ ፅቡቅ ኣቅሪብከ ፅቡቅ ኣክበረት ክትጋገይ ባህርያውን ድዩ ግን ተጋጊኻ ጠጠው ምባል ትዝኸፍአ ነገር እዩ ቃላት ክጠፋእካ ክእል ውሕጥ ኣቢልካ ቅፅል ክትብል ክትክእል ኣለካ ንተመክሮ ማለት እዩ ካልእ ንኣሽቱ ንኣሽቱ ነገራት ኣሎ ቀሲልና ንዛረበ ኣሎ ኣነ ዓጊበ ኣለኹ ዘቅረብክ እዩ ተርህቦ ዘለኪ ስነጥበበኛ ኢኺ ኢለ ክዛረብ ኽእለ ምክንያቱ እቲ ኣተኣላለያ ናይቲ ደርፊ እቲ ተውህቦ ናይ ድምፂ ሕብሪ ናይቲ ድምፂ ንባዕሉ እቲ ኣቀራርባ ኩሉ ስለዚ ብዙሕ ክዛረብ ኣይደለኒ ፅቡቅ ነዚ መድረክ እዚ ፅቡቅ ኣቅሪብ ከለኺ ናእሽ ናእሽ ነይሩ እንዲ ፀገማት ስንዑ ኣሊና ካብዞም ኩሎም ዝሰምዓኹም ዝበለጥ ስኽ ሕጂ እንታይ ይብል ኣኸበረት ክብረት ሃብኪ ሰለስተ ሰኒ ወሲድ ከለኸ